ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀትሮዝ ኢንተርቴይንመንት እዩ። ኣብ ዝሓለፈ ቀዳም መበል 17 ክፋል ዛንታ ኣይመፍቀርኩን ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል 18 ክፋል ሒዘ ኣብ ሰዓተይ ተመሊሰኩም ኣለኹ። ሓቢርና ንከታተል። ዓቃ እታ ዘረባ ምስ ሰምዓ፣ ሙሉእ ኣቓልብኡ ናብ ጆንን ኣቶ ረዘነን ገይሩ ጸኒሑ፣ ሜላት ብስሙ ጸዊዓ ኣበራበረቶ። ዓቃ፣ ኣቤት ሜላተይ። ስሙ ብትሑት ድምጺ ሜላት ክትጽዋዕ ምስ ሰምዓ፣ እታ ንሱ ዝውንና ስሙ ክንድኡ መቐረት ጣዕሚ ከም ዘለዋ ሕልፊ ካልእ መዓልታት ሽዑ ኣስተውዒልላ። ሜላት ስሙ ጸዊዓ እምበር ገጻ ናብኡ ጠውያ ክትጥምቶ ድፍረት ኣይነበራን። ዓቃ እውን ምናልባት ናብኡ እንዳጠመተት ጸዊዓቶ ከይትኸውን እሞ ዓይኒ ንዓይኒ ከይራኸቡ ፈሪሑ ካብ ደኒንዎ ዝጸንሐ ክሳዱ ጥራይ ናብኣ ጠውዩ እምበር ርእሱ ኣቕኒዑ የዕንቱ ኣይለኣኾምን። ገና ኣብቶም ብሕብርታት ሰማያውን ቀይሕን ማዕሪጎም ዝነበሩ ማቴኔላ ናይቲ ሕክምና እዩ ዝጥምት ዝነበረ። ሜላት ድማ ክልተ ኣእዳዋ ብብርኪ ኣእዳዋ ኣብ ብርካ ደጊፋ፣ ኣጻብዕቲ ናይ ክልተ ጉምቦ ኣእዳዋ ጣሚራ ሒዛ፣ ጫማ ቀስ ጌራ ብማዕረ ብእግራ ሓይሊ ሂባ ንመሬት እንዳጠብጠበት የዕንታ ኣብ ፊታ ዝነበረት ሲኖታይዘር ናይቲ ሕክምና ተኺላተን ከላ ሽሙ ጸዊዓ ኣቤት ትብል ድምጺ ምስ ሰምዐት ድማ ናብቲ ክትዛረቦ ዝወጠነቶ ሓሳብ ሰገረት። ክሓተካ እንድየ ደልየ። ሕራይ ሜላተይ ሕተትኒ። ህንጡይነት ናይ ዓቃ ሰማይ ደይቡ። ሕቶኣ ምስ ፍቕሪ ዝተኣሳሰር ኮይኑ ክመጾ ድሌት ነይርዎ። ብድሕረይ ኣፍቂርካ ዶ ኢላ ክትሓቶ ባዕሉ ዝፈጠሮ እዩ ነይሩ። ኣየፍቀርኩን። ኣነ ግና ምሳኺ እየ ዘለኹ። ብየን ዓቕመይ እሞ ከፍቅር ክብላ ድማ ናቱ ባዕሉ ዝፈጠሮ መልሲ እዩ። ከማኻ ፈቃር ሰብ ግን ኣነ ኣይረኣኹን። ሕጂ እውን የፍቅረካ እየ። ናብ ካልእ ዓለም ገሸ። ተበራበር ዓቃ። ሕቶኻ ስማዕ። ንነብሱ ናብ ካልእ ዓለም ከይዳ ኣብ ህውተታ ከም ዘላ ዝተዓዘበ ዓቃ ካብ ዝጸንሖ ባዕላዊ ሓሳብ ክበራበር ባዕሉ ነብሱ ገንሐ። ሜላት ናብ ቀንዲ ሕቶ ኣተወት። መኣስ ዳ መጺኻ ናብዛ ዓዲ? ፈላሚት ሕቶ ሜላት ኣብ እዝኒ ዓቃ በጽሐት። ሕጂ ዳ ዳርጋ ዓመት እየ ገይረ። ከመይ ዳ እሞ መጺኻ? ከመይ መጺኻ? ዓቃ እዛ ሕቶ ብዙሕ ሓሳባት ኣብ ርእሱ ምስ መቓቐለት፣ ነቶም ብዙሓት ሓሳባት ጠርኒፉ መታን ክገልጾም፣ ክልተ ኣእዳዉ እንዳጋጨወ ድምጺ ጣቕዒት ኣስሚዑ። ገለ ካብቶም ሓሳባት ክዛረብ ንፈለማ ግዜ ገጻ እንዳጠመተ ዘረባ ጀመረ። ኣመጻጽኣይ ጽቡቕ ኣይነበረን ሚሉ ናተይ። ሜላት ሚሉ ናተይ ክብል ምስ ሰምዐቶ፣ ካብ ዘይተፍቅሮ ሰብ ከምኡ ዓይነት ቃል ምስምዓ ውሽጣ ናይ ጽልኢ ስምዒት ተሰምዓ። እታ ቃል ካብ ጋብኤል ክትሰምዓ እምበር ብዝኾነ ሰብ ክትመጽኣ ድሌት ኣይነበረን። ዘረብኡ ክቕጽል ግን ኣብ ገጻ ዝኾነ ምልክት ኣይረኣየቶን። ካብ ኤርትራ በይነይ ናብ ኢትዮጵያ ሰጊረ። እዋእ፣ መራሒ ዘይብልካ? ኣይነበረንን። ኣምላኽ ግን ምሳይ ነይሩ። ካብቲ ሽዑ ዝሓለፈ ሽግር ብህይወት ተሪፈ ክሳብ ሕጂ ምህላወይ፣ ኣምላኽ ኣብ ርእሰይ ዝገበሮ ሓልዮት መዳርግቲ ኣልቦ እዩ። እሂ፣ ሓደጋ ኣጋጢምካ ነይሩ ድዩ? ብዙሕ ሓደጋ ከኣ እምበር። ሓደ ኣብ ከተማ ዝዓበየ በረኻ ዘይፈልጥ ሰብ፣ በረኻታት ሰጊሩ ዶብ ክሓልፍ፣ ካብ እንስሳ በረኻ፣ ካብ ወተሃደር ዶብ እንታይ ጸገም ክወርዶ ከም ዝኽእል ባዕልኺ ገምትዮ። ብጃኻ ኣዕልለኒ፣ እንታይ ኣጋጢምካ? ደሓር መዓልቲ ይኹነልና። ንኻልኣይ ግዜ ብኸምዚ ኣጋጣሚ ክረኽበኪ ዕድል እንተ ገይረ፣ ብዙሕ ዘዕልለኪ ዕላል ኣለኒ ሚለይ። ደሓን ሕራይ፣ ሽዑኸ ናብዛ ዓዲ ብምንታይ መጺኻ? እዚ እውን ካልእ ምዕራፍ ናይ ህይወተይ እዩ። እዚ ኩሉ ጸገመይ ሓጋዚ ስለ ዘይነበረኒ እዩ። እሞ ሓጋዚ ዘይነበረካ ንምንታይ ካብ ገዛኻ ትወጽእ ዓቃ ሓወይ? ተጋጊኻ እኮ ኢኻ። ዓቃ ክልተ ኣእዳዉ ኣብ ብርኩ ቀርቂሩ፣ ነቲ ዝኣሳስሮ ዝነበረ ስምዒቱ ክቆጻጸር ጭብጥብጥ በለ። እቲ ሕቶን ርእይቶን ናይ ሜላት እዩ ከምኡ ገይርዎ። ሜላት ምስኡ ኣብ ዓለሙ ፈጺማ ከም ዘይነበረት ድማ ሽዑ እዩ ተሰቂርዎ። ገዛኻ ኮፍ ዘይትብል ኢላቶ። ሓወይ ትብል በላሕ ጥይት ቃል እውን ደርብያትሉ። ያ፣ ሓቅኺ ሚሉ፣ ገዛይሲ ኮፍ ክብል ነይሩኒ ኣይበልኩን። ኩሉ ናተይ ሽግር ምእንታኺ እዩ ዝነበረ። ምእንቲ እቲ ምስ ኣፍቀርኩ መተካእታ ዘይረኸብኩሉ መሪር ፍቕርኺ። ኣነ እዚ መከራ ዝመረጽኩ፣ ወላዲተይ እውን ዝጠለምኩ፣ ንዓኺ ንምርካብ እዩ ሜላተይ። ከምኡ እዩ ሓቂ ውሽጠይ፣ እመንኒ። ሶሪ፣ እዚ ኩሉ ናባይ ንምምጻእ ዝረኺብካ ምሽ? እሞ ሓቂ ኣነ ግን ኣብ ኣስመራ ከለና ከም ዘየፍቅረካ እኮ ነጊረካ እየ። ንምንታይ ግን ዘይትርድኣኒ? ስለምንታይ ነብስኻ ትሃሲ ኣለኻ? ደሓን፣ ነብሰይ ደኣ ትተሃሰ እምበር። እንታይ ክተምጽእ? ንሳ እንድያ ኣብዚ ኩሉ ሽግር ሸሚማትኒ ዘላ። እሳ ንዓኺ እንተዘይተፍቅር ዶ እዚ ኩሉ ምረኸብኩ እየ? እቲ ቀደም ከየፍቀርኩ ምፍቃር ማለት እስሪ ቤት ማለት ምዃኑ እንተዝፈልጥ ነይረ፣ ብዘይ ቀልዓለም እየ ዝብለኪ ኣይመፍቀርኩን። ግን ኣፍቂረ። ተፍቂርካ ትውንና ነብሲ የብልካን። ኩሉ ግዜ ስዑር ኢኻ። መንፈስካ እዩ ዝሃድም። ውሽጥኻ ሰላም የብሉን ሚሉ። በቲ ሓደ ወገን ከፍቅር ኣይነበረንን እብል። በቲ ሓደ ወገን ድማ ነቲ ጥዑም ቃንዛ ፍቕርኺ እንዳስተማቐርኩ እንኳዕ እባ ኣፍቀርኩ ይብል። ንዓይ ግን ኩሉ ወዮ እዩ። ሜላት ዓቃ ዘረባ ጀሚሩ ከጨንቓ ምስ ጀመረ፣ ካብ ቀደሙ ዘረባ ጀሚሩ እውን ስለ ዘየቋርጽ፣ ንዓናይ በል ኢላ ሒዛቶ ናብቲ ካቢኤል ዝነበሮ ቦታ ከዱ። ኣቶ ረዘነ ምስ ጆን ድማ ናብ ኤልሳ ሰጎሙ። ካቢኤል መጥባሕቲ ወዲኡ፣ ክልተ ኣዕንቱ ግን ከም ዝሰኣነን ብዶክተር ምስ ተነግሮም፣ ክልቲኦም ተሓቋቒፎም ነብዑ። ኣቶ ዳዊት፣ እዚ ውሳነ ጽባሕ ንግሆ ከጣዕሰኩም ይኽእል እዩ። ደሓን ግበሮ ጥራይ። ሓሲበ ዝወሰንክዎ ውሳነ እዩ። ኣይጠዓስን እየ ድማ። ክትጠዓሱ ኢኹም። ብኽንደይ ግድን ተኸራኺርና ዝረኸብናዮ ትካል ብሓደ ግዜ ክሽየጥ፣ ብሓደ ግዜ ክተዕንውዎ። ኣቶ ዳዊት፣ ዳግማይ ክትሓስቡ ኣለኩም። ዝበልኩኻ ጥራይ ግበር። ናይ ቀረባ ኣማኻሪ ጠበቓን ዝኾነ ኣብ ኤርትራ ተወሊዱ ኣብ ዩጋንዳ ዝዓበየን ዝተምሃረን መንእሰይ እዩ ንዳዊት ካብቲ ሃንደበታዊ ሓደገኛ ውሳነ ክገላገል ዝመኽሮ ዝነበረ። ዳዊት ግን ኣብታ ሰዓት ትሰምዕ እዝንን ዝርዳእ ኣእምሮን ኣይነበሮን። በቃ ዝበልክዋ ጥራይ ትኹን ኢሉ እዩ ኣቕቢጹ። ብፍላይ ድማ ናይ ካቢኤል ክልተ ዓይኑ ከም ዝሰኣነ ምስ ሰምዐ ካብ ገዝኡ ከይወጸ ብዘይ ምቁራጽ ሰሙን ሙሉእ እዩ ሰትዩ። ካቢኤል ካብ ሕክምና ክወጽእ ምስ በልዎ ድማ ቅድሚ ሰበይቱን ጓሉን ክመጻ እንከለዋ ዝገዝኦ ሓድሽ ገዛ ነዊሕ ግዜ ዝተቐመጠሉ ገዝኡ መፍትሕ ሂቡ ካቢኤልን ዓቃን ኣብኡ ከም ዝነብሩ እዩ ገይርዎም። መሐከሚ ናይ ካቢኤልን ናይ ኤልሳን እውን ዝኣክል ገንዘብ ቀሪብሎም እዩ። እዚ ኩሉ ኣማሊኡ በይኑ ክኸውን ስለ ዝደለየ ዝኾነ ሰብ ከይመጾ ተላቢዎም እዩ። ንበይኑ ቀንዩ ድማ እዩ ኣብታ መዓልቲ ንጠበቕኡ ጸዊዑ ብዛዕባ ትካሉ ኣዘራሪብዎ። ኣቶ ዳዊት፣ እሞ ኣነ ክኸይድ፣ ከም ዝበልኩምኒ ክገብር እየ። ተዛሪቡ ከም ዘየስምዕ ዝተረድኦ ጠበቓ፣ ኣነ ደኣ መኽሰበይ ዘይገብር ዝብል ስምዒት ሒዝዎ ንዳዊት ተፋኒውዎ ክኸይድ ምስ ተበገሰ፣ ዳዊት ብሽሙ ጸዊዑ፣ ምሸት ባዕለይ ክድውለልካ እየ። ቅድሚ ምድዋለይ ግን ዝኾነ ስጉምቲ ትውሰድ ኢኻ። ጠበቓ ትእዛዝ ሰሚዑ ሓራይ ኢሉ ካንሸሎ ከፊቱ ካብቲ ከባቢ ተዓዝረ። ዳዊት በይኑ ምስ ተረፈ ነታ ሃንደበት ዝመጸትሉ ሓሳብ ከተግብር ሞባይል ኣልዒሉ ናብ ዝደለዮ ሰብ ደዊሉ መልሲ ተጸበየ። ዳንኤል፣ ከመይ ውዒልካ? መልሲ ምስ ረኸበ ዘይከም ቀደሙ ብትሕትና እዩ ሕቶ ኣቕሪቡ። ኣምላኽ ይመስገን ኣቶ ዳዊት። ዳንኤል፣ ብቐዳማይ ከም ዝተሰዓርኩ ነጊረካ ነይረ። እወ ነጊርካኒ፣ ግን ብፍኸራ ኢና ተፈላሊና። ሎሚ ክንፈኻኸር ኣይደለኹን። በቃ ተሳዒረ ኣለኹ። ኣነ ድላይካ ክገብረልካ እየ። ንስኻ ድማ ጓለይ ሃበኒ። ያ፣ ጽቡቕ ሓሳብ እዩ። እሞ እንታይ ኢኻ ክትገብረለይ? ካብ ኣነ ዝውንኖ ሃፍቲ ድላይካ ምረጽ። ጓለይ ጥራይ ኣረክበኒ። ጽቡቕ፣ ደስ ዝብል ሓሳብ እዩ። ቀዳማይ ነገር ህይወትካ ምዝራጉ፣ ካልኣይ ድማ ስዕረትካ ምቕባልካ ኣነ ዕጉብ እየ። እታ ምሳይ ዘላ ጓልካ ክትረኽባ እንተኾንካ ግን ትካልካ ብሽመይ ቀይሮ። ጸገም የለን። ኩሉ ክገብረልካ እየ። ጓለይ ጥራይ ኣረክበኒ። ዳዊት ብዘይ ምውልዋል ትካሉ ንዳንኤል ክህቦ ከይሓሰበ ኣብታ ሰዓት ወሲኑ። እቲ ዝበሃል ዝነበረ ትካል ብሚልዮናት ዝልካዕ እኮ እንተኾነ ብዋጋ ሳሮን ጓሉ ግን ፍጹም ኣይገመቶን። እኮ ደኣ ንሳ ተረኺቡ ዋላ ኩሉ ሃፍቱ ከረክብ እውን ድልው እዩ ዝነበረ። ፍቕሪ ናይ ሳሮን ጓሉ ኣብ ደሙ ተሰሪቱ እዩ። ገና ናፍቖቱ ከየውፅአ እዚ ኩሉ ሽግር ኣብ ዝባኑ ወሪዱ። ዳንኤል እውን ድላዩ ስለ ዝገበረ ናይ ገንዘብ ሕማም እውን ስለ ዝነበረ እዩ ብዙሕ ሰብ ዘዛርብ ዝነበረ ትካል ዳዊት ተወሪሱ ንሳሮን ከረክባ ምዃኑ መደምደምታ ዝሃበ። ክልቲኦም ብስምሚዖም ተፈላልዮም። ዳዊት ሞባይሉ ምስ ዓጸዋ ሓደ ካብቶም ዋርድያታት መጺኡ ጋሻ ከም ዘለዎ ሓበሮ። ዳዊት ኣብ ካሜራ ናይ ገዝኡ ነቲ ጋሻ ምስ ረኣዮ ሰንቢዱ ሰንከልከል እንዳበለ ካብ ሳሎን ተሲኡ የእትውዎ ኢሉ ኣዘዘ። ኣብ ፊቱ ብዙሕል ስጉሚ ናብኡ ዝመጽእ ዝነበረ ዳንኤል ሒዝዎ ዝቐነየ ምስኪንን ድኻን ኢሉ ዝሓስቦ ሞጎስ ዓርኩ እዩ ነይሩ። ሜላት ንካብኤልን ንዓቃን ኣብ ገዝኦም እንዳኸደት መግቢ ትሰርሓሎም። ምሸት ድማ ገዝኣ ትምለስ። ዳዊት ሓንቲ መኪና ስለ ዝሃቦም ዓቃ ኩሉ ግዜ ገዝኣ የብጽሓ። ንሳ ድማ ከይሰልከየት መዓልታዊ መግቦም እንዳሰርሐት ተኣልዮም። ከም ኩሉ ግዜ ኣብታ መዓልቲ እውን ምስኦም ውዒላ ዓቃ ንገዝኣ ከብጽሓ መኪና ሒዝዋ እንዳኸደ እንከሎ እዮም ክልቲኦም ኣብ መኪና ኮይኖም ዕላል ከፊቶም። ኣታ ዓቃ፣ እዚ ዳዊት ዝበሃል ሰብሲ ከመይ ዓይነት ሕልና እዩ ዘለዎ ደስ ክብለካ? ይገርመኪ እዩ። ንሕና ነቶም ሕማቓት ሰባት ጥራይ ንዛረበሎም ኮይንና እምበር ክንደይ ሰብ ሕልና ድዮም ዘለውና መሲልኪ? ዕላሎም እንዳቐጸሉ ሜላት ገዝኣ ምስ በጽሐት ንዓቃ ቻው ኢላቶ ገዝኣ ኣተወት። ገዝኣ ምስ ኣተወት ፋሕ ኢሉ ስለ ዝጸንሓ እቲ ዘኽፍአ ጥራይ ኣለዓዒላ ኣብ ዓራታ ወዲቓ ሞባይል ኣልዒላ ዳታ ከፊታ ኣብ ሜሰንጀር ኣትያ ሙሉእ መዓልቲ ኣብ ሓሳባ ዝወዓለት ሓሳብ ንሓፍታ ክተማኽራ ደዊላ ብሰላምታ ጀመረትላ። እንታይ ደኣ ጠፊኺ? እዛ ሓፍተይ ጠፊኣ ኢልኪ ከማን ኣይትድውልን? እቲ ናፍቖትስ ደሓን እሞ ይትረፍ? እዋይ ሓቅኺ እዚኣስ ሜሌ። ዓባይ ሓፍታ ንሜላት እውን በቲ ዝበለታ ጌጋ ተኣመነት። ሜላት መእተዊ ዘረባ ደልያቶ እምበር እቲ ምጥፋእ ዋላ ንዓኣ ከም ዝምልከታ ክሒድ ኣይኮነትን። ዓባይ ሓፍታ ግን ኩሉ ግዜ ዋላ ሜላት ተጋግያ ንሳ ብቕሬታ ዘረባ ትዓጽዎ። ኣንቲ ፍረ ሓፍተይ፣ ሓደ ነገር እንድየ ደኣ ከማኽረኪ ደልየ። ዋእ፣ እሞ እንታይ ትሓትኒ ደኣ ንገርኒ፣ እንታይ እዩ? እሞ ብልብኺ ትርድእኒ ዲኺ? ዋእ፣ ንገርኒ፣ እንታይ ኮይነ ዘይርድኣኪ? ቅድም እሞ ንገርኒ። ደሓን፣ እወ ክርድኣኪ እየ እንዶ በልኒ። ኣነ ንስኺ ተረዲእኺ ንገዛና ክተረድእለይ እየ ዝደሊ። ሓራይ ሚሊ ሓፍተይ፣ ንገርኒ ጥራይ። ብዛዕባ ካቢኤል ዝበሃል ወዲ ምሽ ኣዕሊለኪ ነይረ? ዋእ፣ እወ፣ እቲ በጥራም ወዲ ጎረቤትኪ ድዩ? ፍረይ፣ ኣይትላገጺ እንዶ። እወ ንሱ። ሓቲተዮ ጥራይ ከይትብልኒ። ፍረይ፣ ስቕ ኢልኪ እንዶ ስምዕኒ። ይቕሬታ ሓራይ። ዓቕሊ ገይረ ክሰምዓኪ ሕጂ ንገርኒ። ንሱ ሓቲትንስ በቃ ሕራይ ኢለዮ። ፍቕሪ ድማ ጀሚርና ኢና ነይርና። ብሓቂ እስከ በሊ፣ ወይ እንኳዕ ሓጎሰኪ ሚሊ ሓፍተይ፣ ማራ ኢኺ ፈቲኽዮ ነይርኪ። ሓጎስ ኩልና ፍሬ። ሕጂ ከቢዱኒ ዘሎ ግን ካልእ እዩ። ዋእ፣ እንታይ እዩ? ሜላት ካብ ክሳድ ንላዕሊ እያ ሓጎስ ኩልና ኢላ እምበር ንዓኣ ዝኣክል ዝኾነ ይኹን ሓጎስ እውን ኣይነበራን። ንሓፍታ ክተእምና ስለ ዝደለየት ግን ግድን እያ ከምኡ ክትብላ ነይርዋ። ሓፍታ ካልእ ጉዳይ እየ ደልየ ምስ በለታ ኣብ ርእሳ ብዙሕ ሓሳባት እዮም መጺኦማ። ምናልባት ዶ እቲ ሰብ ገለ ጸገም ሃልይዎ፣ ስድራ ኣይቅበሉን እዮም ኢላ ሓሲባ ትኸውን ዝብል ግምት ሒዛ እታ ሓቂ ሜላት ባዕላ ክትነግራ ብሃንቀውታ ተጸበየታ። ፍረ ሓፍተይ፣ ኣነ ማራ እየ ዝፈትወኪ። ፍረየይ፣ ንካፒ ድማ ልዕሊ ዓቐን እየ ዘፍቅሮ። ብዘይክኡ ዝነብር ኣይመስለንን እዩ። ፍረየይ፣ ካፒ ግን ለንቅነ ክልተ ኣዒንቱ ስኢኑ። በቃ ዓለም ጸልሚታቶ እያ። ፍረየይ፣ ተትፈልጥዮ ምደንገጽኩሉ። ካፒ ካፒ ማራ ፈቃር ሰብ እዩ። ናይ ህይወቱ ዋፅዓ ዘይውዳእ ውፅዕ ሰብ እዩ። በጃኺ ክንሕግዞ ደልየ፣ በጃኺ ተረድእኒ። ዋእ ሚሉ፣ ኣይትብከይ እሞ። እንታይ ኢና ክንሕግዞ? እንታይ ኮይኑ ኢኺ ዓዊሩ? ገንዘብ ዲኺ ደሊኺ? ጸገም የለን፣ ድላይኪ ክሰድልኪ እየ፣ ንገርኒ ጥራይ። ኖ ፍሬ፣ ሕጂ ገንዘብ ኣይደልን እዩ ንሱ። ብገንዘብ እውን ክድሕን ኣይክእልን እዩ። ፍሬ፣ ተረድእኒ። ንሱ ክልተ ኣዕንቲ የብሉን፣ ኣነ ግን ክልተ ኣዕንቲ ኣለዋኒ። ብሓንቲ ዓይኒ ድማ ርእየ ክነብር ይኽእል እየ። እንታይ ኢልኪ? ተጸሊልኪ ዲኺ? ኣይተጸለልኩን ፍሬ፣ በጃኺ ተረድእኒ። ንገዛና ረድእዮም፣ ኣነ ሓንቲ ዓይነይ ክህቦ እየ። እዋእ፣ ኣቲ ተጸሊልኪ ዲኺ? እዚ ትብልዮ ዘለኺ ፊልም ጥራይ እዩ ዘሎ። እቶም ኣብ ፊልም ዝሰርሑ ድማ ሓሰውቲ እዮም። ዓይኑ ዝህብ ዝኾነ ይኹን ሰብ የለን። ዋላ ይሓስዉ ባዕሎም ፈልጡ። ኣነ ብፊልም ኣይኮንኩን ዝዛረበኪ ዘለኹ። ኣነ ብሓቀኛ ህይወት ዝነብር ዘለኹ ሰብ እየ። ልዕሊ ዓይነይ እውን ካልእ ህይወተይ ከወፍየሉ ድልውቲ እየ። ንስኺ ጥራይ በጃኺ ተረድእኒ። በሊ ስምዒ፣ ኣነ ሰሚዐኪ ኣለኹ። እዚ ግን ዝኾነ ሰብ እውን ከይሰምዕ። እንድሕር ሕጂ ኸኣ ንዓይ እዛ ቃል እዚኣ ከይትደግምለይ። ቴሌፎን ተዓጽወት። ሜላት ነታ ካብ ኤል ብጥዑዩ ዝተሳእላ ስእሊ ሒዛ በይና ኣብ ዓራት ጠንከላላ በለት። ካብ ኤል ምስኣ ከም ዘሎ እንዳሓሰበት ምስ ንብዓታ ኣዕለለቶ። ከመይ እዚ ቦታ? ፈቲኽዮ ዶ? ኣይጸላእኽዎን። ፋልማይኪ ኢኺ ሓቂ ኣብዚ ቦታ ትመጽእ ዘለኺ? እንዴ፣ ርእዮ ኣይፈልጥን እየ። በዚ ከባቢ ግን ዝመጻኹ ይመስለኒ። እዋይ፣ እሞ ዳዊት ደኣ ብዙሕ ኣየዛውረክን እዩ ማለት እዩ። መዓስ እሞ ክዛወረኒ? ካብ ዝመጽእ እኮ ነዊሕ ኣይገበርኩን። ገና እግረይ ከይኣተኹ ዶ ኣይኮንኩምን ትኸትሩኒ ዘለኹም? ዋእ፣ እሞ ንዓይ እባ ኣይትለክምኒ ትሳሪ? ኣነ እኮ ጽቡቕ እየ ገይረልኪ። ባዕልኻ እንዲኻ ምስኦም እየ ዝብልካኒ። እወ ኢለኪ፣ ንዓኺ ምብዳል ንዓይ ከቢድ ስለ ዝኾነ ግን ካብ ኩሉ ድሒነ ንዓኺ ነጻ ኣውጺኤኪ ኣለኹ። ከመይ ገይረ ይኣምነካ? ኣቦይ እኮ ዘይኣመንኩስ ንዓኻ ጓና ክኣምነካ ትጽበ? ብዝኾነ ግን ሕማቓት ሰባት ኢኹም። ሳሮን ኣብ ርእሲ ስየም ዝኾነ ይኹን እምነት ከም ዘይብላ ነጺራ ነገረቶ። ስየም ግን ኣይገደሶን። ምስ ግዜ ከም ትቕየር ጽቡቕ ገይሩ ተረዲእዎ ነይሩ እዩ። ካልእ ይትረፍ ኣቦይ ኣደይ ዝብል ስምዒታ ድሮ ጠፊኡ እዩ። እንታይ ድዩ መሲልኪ ሳሮን? ኣብ ዓለም ሕማቕ ሰብ ነይርካ ምሕላፍ ዘሎ እዩ። እቲ ሓቂ ግን ከመይ ጌርካ ካብ ጌጋኻ ተረዲእካ ዝበለጽካ ሰብ ትኸውን እዩ። ንስኺ ድማ በቲ ዘይዕቀን ግርህናኺ ደንጊጸ ካብ ዝነበርክዎ ሕልምን ጥፍኣትን ከም ዝበራበር ጌርክኒ ኢኺ እሞ የመስግነኪ። ከመይ ዓይነት ሰብ ዲኻ ነይርካ? ምስ ዓቃ ንፈልጥ ኢና። ዓቃ ብዛዕባ ህይወት ካምፓላ ኣዕሊልኪ እንተኾይኑ ዳርጋ ሓደ ዓይነት ህይወት እዩ ነይሩና። ምርጫ ዘይብላ ነብሲ ኣብ መጻብቦ ምስ ኣተወት ፈንጢስካ ተዘይወጺኻ ዝጽበየካ ሞት እዩ። ብገለ ክትፍንጥስ ኣለካ። ሳሪ፣ ስደት ናይ ገዛእ ርእሱ ጸቕጢ ኣለዎ። ከይፈተኻ ሕማቕ ሰራቒ፣ ሓሳዊ ትኸውን። ኩሉ ካብ ቁጽጽርካ ወጻኢ እዩ። ሰብ ነታ ውጽኢት ሕማቕ ምስ ኮንካ እዩ ሕማቕ ዝብለካ። ነቲ ሕማቕ ክትከውን ዘሕመቐካ ሽግር ግን ዝርድኦ ሰብ የለን። እሞ እንታይ ስለ ዝተሸገርካ ክትሕሱ፣ ክትሰርቕ፣ ክትከትር ኣለካ ትብለኒ ኣለኻ? ኣይወጸንን ሳሪ። እዚ ዝበልክዮ እውን ኣካል ናይ ሕመቐይ እዩ እብለኪ ኣለኹ። ናይ ትማሊ ህይወተይ ዘኪረ ናብታ መረበተይ ኤርትራ ተመሊሰ። ዝነበርክዎ ሕሉፈይ ተዘዘንትወልኪ፣ ካብዚ ሕጂ ንስኺ ዘለኽዮ ግርህና ብዕጽፍታት ዝበልጽን ዝዓብን ግርህና ኣብ ህይወተይ ምረኸብኪ። እቲ ህይወት እዩ ከምኡ ዘፍቅደለይ ነይሩ። ስደት ምስ ወጻኹ ግን ናብራ ከቢዱኒ። እንታይ ክበልዕ፣ እንታይ ክሰቲ መጺኡ። ዝሕውሉለይ ዝነበሩ ኣሕዋተይ ኢድ ሓጺርዎም። ክልተ ኣሕዋተይ ኣብ ሊብያ ተኾሊፎም። እቲ ሓደ ኣብ መኽዘን ብሕማም መይቱ። እቲ ሓደ ድማ ኣብ ባሕሪ ዓሪቡ። ናይቲ ሓደ ሓወይስ ወረ ፍልይ ዝበለ እዩ። ካብ ሲናይ 30,000 ዶላር ከፊሉ ምስ ክላይ ወጺኡ እስራኤል ኣትዩ። ካብ እስራኤል ናብ ሱዳን ተመሊሱ ኤሮጳ ክኸይድ ሰለስተ ግዜ ተታሒዙ፣ ሰለስተ ግዜ ተኸፊሉሉ፣ ኣብ መወዳእታ ድማ መይቱ። ገዛና ብምሒር ሽግር ዝነበረና ኩሉ በቲኽና። ሕጂ ስድራይ ኣነ እየ ዝኣልዮም ዘለኹ። እንታይ ክሰርሕ ትጽበየኒ? ስድራኻ ዝበልዕዎ ስለ ዘይብሎም ሰሪቕካ ክትምግቦም ኣለካ? ሕጂ እውን ኣይተረዳእኽንን። ኣነ እኮ ኣይሰረቕኩን፣ ተላኢኸ ገንዘብ ዝረክብ ዘለኹ። ዳንኤል ነቲ ሓደ ሓወይ ካብ ሱዳን ናብ ሊብያ ብነጻ ሰዲድለይ። እንደገና ድማ ንዓኣቶም ክኸፍለሎም 20,000 ዶላር ኣለቂሕኒ። ነዚ ከሕዊ ኣብ ብዙሕ ሕማቕ ነገራት ምስኡ ተሳቲፈ እየ። ኣቲኻ ምውጻእ የለን። መዓት ሓጢኣት እዩ። ሕጂ ግን ኩሉ ተወዲእኒ እዩ። ምእንታኺ ዋላ ህይወተይ እውን ክሓልፍ እየ። እቲ ዘሕዝነኒ ግን እዞም ኩለን ብዳንኤል ክብደላ ዝርእየን ዝነበርኩ ኣዋልድ ስቕ ይብል ምንባረይ እዩ። ዋእ፣ ምሽ ዶ ዳንኤል ጥዑይ ኢልካኒ? ወይለኪ፣ ግን ኣይኮነን። ሴም ካብ የዕንቱ ንብዓት ከውርድ ዝረኣየት ሳሮን ደንጊጻ ኢዳ ሰዲዳ ደረዘትሉ። ካምፓላ ካብ ትመጽእ ብዘይካ ተሸጊረ ናብራ ከቢድኒ ዝብላ ሕልኽላኽ ህይወት እውን ዘዕልላ ሰብ እንተዘይኮይኑ ጽቡቕ እየ ዝነብር ዘለኹ፣ ኣምላኽ ይመስገን ዝብል ሰብ ፈጺማ ኣይረኸበትን። እዚ ድማ ንዓኣ ዓብዪ ምዕራፍ ህይወት ከም ዝኾነ ባዕላ ደምዲማ እያ። እቲ ዝስምዓ ዝነበረ ባዶነት ግን ኣብታ ሰዓት ገለ ክፋሉ ዓሪፍላ እዩ። ብዳንኤል ጽቡቕ ክዛረብ ዝቐነየ ሴም ሃንደበት ንዳንኤል ብሕማቕ ምልዓሉ ግን ገለ ጥርጣረ ፈጠረላ። ሴም ሞባይሉ ክትድወል ምስ ረኣያ ካብ ሳሮን ርሒቑ ተቐበላ። ሃሎ፣ ኣሎ ዳንኤል፣ ኣይፈለጥካንን ዲኻ? ፈሊጠካ እምበር ዳንኤል። ኣበይ ዳ ኣለኻ? ኣብ ሓደ ቦታ ኣለኹ። እሞ ሓደ ዓወት ተረኺቡ ኣሎ እሞ ሳሮን ምሳኻ እንተላስ ከተዳልዋ ኢለ። ምሳይ የላን ዳኒ። ክነግረካ እንዳበልኩ እየ። ትማሊ ለይቲ ካብ ገዛ ሃዲማ ወፂኣ ኣላ። እንታይ ኢልካ? ዳንኤል በግ ኢሉ ሰንበደ። ናይ ሚልዮናት ትካል ክረኽበላ ዝሓሰበት ሳሮን ሴም ጠፊኣ እዩ ዝብሎ ነይሩ። ደጊሙ እውን እቲ ዘረባ ነኪርዎ። ሴም፣ እዚ ጉዳይ ሓቂ እንተኾይኑ ብህይወትካ እየ ክመጸካ። ደሓን፣ ዳንኤል ኣብኡ ዘባጽሕ የብልናን። ክድውለልካ እየ። ዳንኤል ኣብ ደገ ናይ ሬስቶራንት ኮይኑ ክዛረብ ጸኒሑ ንውሽጢ ኣተወ። ኣብ ጣውልኡ ሮዛ ኮፍ ኢላ ትጽበዮ ነይራ። ንሳ ምስ ሶልያና ተማኺራ ብጥበብ ንካብኤል ካብ ዳንኤል ክተድሕኖ ገለ ሜላታት እንተረኸበት እያ ቆጸራ ገይራ ምስ ዳንኤል ተራኺባ። ዳንኤል ድማ ንሮዛ ዝሓሰረት ሰብ ምዃና ስለ ዝተረድአ ናይታ ለይቲ ታረኛ ናይ ዓራቱ ክትከውን እዩ ዝጽበያ ነይሩ። መጺኡ ኣብ ጎና ኮፍ ምስ በለ ድማ፣ ዳኒ፣ እንታይ ደኣ ኾንካ? ገጽካ ጽቡቕ የለን። ኖ፣ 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 ደሓን እየ። ምስ ሓደ ሰብ እየ ተሓራሪቐ ጸኒሐ። ደጊማ ቴሌፎኑ ተደወለት። ኣብ ቅድሚ ሮዛ ተቐቢሉ፣ እወ፣ እወ፣ ጽቡቕ ኣለኻ። ተረዲኤካ ኣለኹ። እንታይ ትዛረብ ኣለኻ? እወ፣ ዓይኑ ዓዊሩ። ዋይ፣ ኣታ እዚ ዳዊት ደኣ እሞ እዞም ቆልዑ ለኪምዎም እንድዩ። ኣየናይ ኢኸ? እወ፣ እዋይ፣ ነቲ ዓቃስ ይገብረሉ ዝነበረ እንታ። እቲ ካቤል ዳይ ምስኪን ቆልዓ እንድዩ። ሮዛ ነብሳ ረድረድ ክብል ጀመረ። ዳንኤል ካቤኤልን ሮዛን ከም ዝፋለጡ ረሲዕዎ ኣብ ቅድሚያ ሽም ካቤኤል ጸውዐ። ገጻ ክቀያየር ምስ ረኣዮ እዩ ተረዲእዎ። ሮዛ ኣይተዛረበትን። ንሽቓቕ በጺሐ ክመጽእ ኢላ ቦርሳ ኣልዒላ ምስ ከደት ክትሃድም ከም ዝደለየት ተረዲእዎ ብሽቓቕ ወጺኣ ከይትኸይድ ንደገ ቀዲምዋ ወጸ። ኣብ ጸልማት ኮይኑ ተጸበያ። ክትሃድም ምስ ረኣያ ደድሕሪኣ ከይዱ ሽጉጥ ኣውጺኡ ኣብ ከብዳ ጸጊዑ ናብ መኪኑ ሰቐላ። ክቡራት ሰማዕቲ፣ መበል 18 ክፋል ዛንታይ ምፍቃርኩን ኣብዚ ተዛዚማ ኣላ። ኣብ ዝመጽእ ቀዳም መበል 19 ክፋል ሒዘ ብሰዓተይ ክምለሰኩም እየ። ክቡራት ሰማዕቲ፣ ክሳብ ዝመጽእ ቀዳም ግን ኣብ ዘለናዮ ሰላምን ጥዕናን ንኹላትና። ኩልኹም ነዛ ዛንታ ትከታተሉ ዘለኹም ሰባት ክትሳተፉ ወይ እውን ርእይቶታትኩም፣ ሓሳባትኩም፣ ግምታትኩም ክትጽሕፉለይ ይዕድመኩም። ብሩኽ ቅነ። ንሻቕሎት ንናፍቖት ፍቕሪ፣ ንጽምዋ ንጭንቀት ወጥሪ፣ ዓቃል ኩነለይ።